ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 20 ሰነ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሰማእታት ኤርትራ ንምዝካር ጸሎት ፍትሓትን ዱዓን ተኻይዱ። ውድብ መግቢ ዓለም ኣብ ትግራይ ረድኤት ምሃብ ከም ዝጅምር ኣሚቱ። ዓበይቲ ትካላት ዓለም ንስደተኛታት ስራሕ ከም ዝቖጽራ ኣፍሊጠን። ስብርባር መርከብ ታይታኒክ ንምርኣይ ትሕቲ ባሕሪ ዝኣተዉ ቱሪስት ደሃዮም ጠፊኡ። ኣብ ታይዋን ዝርከቡ መማህራን መዋእለ ህጻናት ነቶም ህጻናት ዘደንዝዝ ነገር ብምሃቦም ከም ዝተኸሱን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ሰማእታት ኤርትራ ንምዝካር ጸሎተ ፍትሓትን ዱዓን ተኻይዱ። ስለ ህዝብን ሃገርን ህይወቶም በጃ ንዝተወፈዩ ሰማእታት ኤርትራ ንምዝካር ትማሊ 19 ሰነ ኣብ ከተማ ኣስመራ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸሎተ ፍትሓት፣ ኣብ መስጊድ ኣልኹላፋ ኣልራሺዲን ድማ ድርሰን ዱዓን ተኻይዱ። ኣብ ሰዓታት ቅድሚ ቀትሪ ኣብ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸጸራት ኣብ ዝተኻየደ ስነ ስርዓት ሊቀ ጳጳሳት ኣቡነ ጴጥሮስ፣ ዓቃቤ መንበር ኦርቶዶክስ ተዋህዶ ቤተ ክርስቲያን ዝርከቦም ኣባላት ቅዱስ ሲኖዶስ ጳጳሳትን ሊቃነ ጳጳሳትን ሊቃውንቲ ውሉደ ክህነት ከምኡውን ካብ ኩለን ኣድባራት ዝተመደቡ ለባስያን ጸሎት ኣዕሪጎም። ኣብቲ መራሕቲ ሃይማኖት ወንጌላዊት ሉተራዊት ቤተ ክርስቲያን ኤርትራን ካቶሊካዊት ቤተ ክርስቲያን ኤርትራውን ዝተሳተፍዎ መደብ ብፁዕ ሊቀ ጳጳሳት ኣቡነ ጴጥሮስ ኣብ ዘመሓላለፍዎ መልእኽቲ ንትርጉምን ርዝነትን መስዋእቲ ዝምልከት መብርሂ ሂቦም። ሓላፊ ስብከት ወንጌል ኣብ መንበረ ፓትርያርክ መርጌታ ስምኦን በየነ ኣብ ዝሃብዎ ኣስተምህሮ ድማ ንዓና ንኤርትራውያን ዝኽሪ ሰማእታት ምርጫ ዘይኮነ ታሪኻዊ ሓላፍነት ከም ዝኾነ ብምጥቃስ፣ ሰማእታትና ብዋጋ ዘይትመን ክብርቲ ህይወቶም ዝኸፈሉላ ሃገር ብሓድነትን ፍቕርን ክንዕቅባን ከነማዕብላን ሕድሮም ከም ዝኾነ ገሊጾም። ኣብ መወዳእታ ምህለላን ቡራኬን ዓሪጉን ተዋሂቡን። ብተመሳሳሊ ካብ ሰዓት 4:30 ድሕሪ ቀትሪ ኣብ መስጊድ ኣልኹላፋ ኣልራሺዲን ኣብ ዝተኻየደ መደብ ብሙፍቲ ኤርትራ ሼኽ ሳልም ኢብራሂም ኣልሙኽታር ዝተመርሐ ሰላትን ዱዓን ተኻይዱ። ሼኽ ሳልም ኣብ ዘስምዖ ቃል፣ ምዕራፋት ሃገራዊ ታሪኽና ምስ እንግንጽል፣ ታሪኽ ቀጻሊ መኸተ ኣንጻር ወረርትን ገዛእትን ምዃኑ፣ ናጽነት ኤርትራን ክብርታት ዜጋታትን ድማ ውጽኢት ናይዚ መኸተ እዚ ከም ዝኾነ ብምጥቃስ፣ ሃገራዊ ናጽነት ንምርግጋጽ ልኡላውነት ንምውሓስን ኣብ ዝተኻየደ ቃልሲ ዝተራእየ ቅድድም ንመስዋእቲ ወለዶታት ዝሕበንሉ ክብሪ ከም ዝኾነ ገሊጾም። ሙፍቲ ኤርትራ ኣስዒቦም፣ እቲ ዝዓበየን መወዳድርቲ ዘይብሉን ህያብን ልግስን ናይ ህይወትን ደምን እዩ ድሕሪ ምባል፣ ሰማእታትና ህይወቶም በጅዮም ኣብ ዘረጋገጹልና ሃገር፣ ንሕና እዞም ብህይወት ዘሎና ንስድራ ስውኣት ብዓይነትን ገንዘብን ክንሕግዝ ግዴታ ከም ዘሎና ኣገንዚቦም። ውድብ መግቢ ዓለም ኣብ ትግራይ ረድኤት ምሃብ ከም ዝጅምር ኣሚቱ። ሮይተርስ ንሓደ ላዕለዋይ በዓል ስልጣን ውድብ ፕሮግራም መግቢ ዓለም ጠቒሱ ከም ዝሓበሮ፣ እቲ ውድብ ተጠቀምቲ ረድኤት ዝኾኑ ሰባት ብኸመይ ከም ዝምረጹ ዝለዓለ ስልጣን እንተተረኺቡ፣ ኣብ ዝመጽእ ሓምለ ኣብ ኢትዮጵያ ብፍላይ ድማ ኣብ ትግራይ ምዕዳል ሓገዝ መግቢ ክጅምር ተስፋ ከም ዘለዎ ኣፍሊጡ። እቲ ትካል ውድብ ሕቡራት ሃገራት ረድኤት ኣብዚ መዓሉ ይውዕል ከም ዘሎ ምስ ኣረጋገጸ፣ መጀመርታ ኣብ ትግራይ፣ ቀጺሉ ድማ ኣብ መላእ ኢትዮጵያ ምዕዳል ምቁራጹ ይፍለጥ። ብጥሜትን ዝተሃስዩ ሰባት ዝተላእኸ ሓገዝ ብብዝሒ ከም ዝተዘመተን ከም ዝተሸጠን ዝኸሰሰ ትካል ዓለም ለኻዊ ልምዓት መንግስቲ ኣሜሪካ፣ USAID፣ ብተመሳሳሊ ስጉምቲ ከም ዝወሰደ ዝዝከር እዩ። ኣብ ኢትዮጵያ ልዕሊ 20 ሚልዮን ህዝቢ ሰብኣዊ ሓገዝ ዘድልዮ ኮይኑ፣ ብዓቢኡ ብሰንኪ ድርቂ ኣብ ትግራይ ን2 ዓመት ዝጸንሐ ኲናት ሓድሕድን ዘንቀሎ እዩ። ውድብ መግቢ ዓለም ካብቶም ንኣስታት 6 ሚልዮን ህጹጽ ሓገዝ መግቢ ክህብ ከም ዝጸንሐ ዝግለጽ። ተሓጋጋዚት ዳይሬክተር ምምዕባል ፖሊሲታት ፕሮግራም መግቢ ዓለም ቫለሪ ጓሪኔር፣ እቲ ትካል ኣብ ረድኤት መን ክወስድ ከም ዘለዎ ኣብ ምውሳን ተራ ሰበ ስልጣን መንግስቲ ከባብያውን ክልላውን ክጎድል ከም ዝደሊ ገሊጻ። ኣብ መስርሕ ምምራጽ ተጠቀምቲ ንሕና ከም ውድብ መግቢ ዓለም ከምኡውን መሻርኽቲ ዝኾና ዘይመንግስታዊ ትካላት ዝያዳ ቀጥታዊ ተሳትፎ ክህልወና ንደሊ ትብል እታ ዳይሬክተር። መርመርቲ ፕሮግራም መግቢ ዓለም እቲ ትካል ኣብ ስርዓት ምክትታል ብፍላይ ኣብ ክልል ትግራይ ድኽመታት ከም ዝነበሮ ምቅልዑን ሓቢራ። እቲ ትካል ካብ ዝምልከቶም ኣካላት ኣወንታዊ ምላሽ እንተረኺቡ ኣብ መፋርቕ ሓምለ ኣብ ትግራይን መዓስከራትን ስደተኛታትን ዝግበር ሓገዝ ክቕጽል ከም ዝኽእል ኣመልኪቱ። ካልኦት መደባት ውድብ መግቢ ዓለም ንህጻናት፣ ንነፍሰ ጾራትን ንዘጥብዋ ደቂ ኣንስትዮን ዝወሃብ ሓገዝ ኣመጋግባ ዝኣመሰለ በቲ ምቁራጽ ሓገዝ ኣይተጸልወን። ጓሪኔሪ ወፍያታት ናብቶም ዘድልዮም ሰባት ይበጽሕ ከም ዘሎ ምርግጋጽ ኣድላይ ምዃኑ ንውሳነ ውድብ መግቢ ዓለም ደጊፋ ተዛሪባ። እቲ ዘድሊ ዓይነት ጽገናታት ነቲ ለውጢ ንምፍጻም ምናልባት ጽንኩር ስጉምቲ ዝሓትት ነይሩ ይመስልኒ ኢላ። ዓበይቲ ትካላት ዓለም ንስደተኛታት ስራሕ ከም ዝቖጽራ ኣፍሊጠን። ኣማዞን፣ ሂልተንን ፔፕስን ካብ ዝተፈላለያ ሃገራት ናብ ኤውሮጳ ዝኣትዉ ኣማኢት ኣሽሓት ስደተኛታት ስራሕ ክቖጽራ ቃል ኣትየን። ኣብ ኦንላይን ዕዳጋ ዝነጥፉ ትካል ኣማዞን ብሰንኪ ኲናትን ካልእ ጸገማትን ካብ ሃገሮም ዝሃደሙ ስደተኛታት ንምሕጋዝ ኣብ ዝገብሮ ንጥፈታት 5,000 ዩክሬናውያን ካብ ካልኦት ሃገራት ዝመጹ ስደተኛታትን ከም ዝቖጽር ኣፍሊጡ ኣሎ። ልዕሊ 40 ዓበይቲ ኩባንያታት ኤውሮጳ 250,000 ዩክሬናውያን ካብ ካልኦት ሃገራት ዝመጹ ስደተኛታትን ዕድል ስራሕ ክህባ ምዃነን ገሊጸን ኣለዋ። ከም ጨንፈራት ሂልተን ሆቴል፣ ኣውዲኮ፣ ዓባይ ትካል ኣቕራቢ ሓይሊ ሰብ፣ ንማይክሮሶፍትን ዝኣመሰሉ ፍሉጣት ትካላት ካብቶም ናይ ስራሕ ዕድል ወይ ሞያዊ ደገፍ ክህቡ ቃል ዝኣተዉ ሓደ እዮም። ኣብ ዓለም ቁጽሪ ካብ ሃገራቶም ዝስደዱ ሰባት ብዝለዓለ መጠን ዝወሰኸ ኮይኑ፣ ኣብዚ እዋን እዚ ቁጽሪ ብሓይሊ ዝተመዛበሉ ሰባት 110 ሚልዮን በጺሑ ይርከብ። ብዙሓት ስደተኛታት ስራሕ ንምርካብ ከም ዝጽገሙ ምክትል ፕሬዚደንት ኮሚሽን ኤውሮጳ ማርጋሪቲስ ሺናስ ይዛረብ። እዚ ኣብ ኤውሮጳ ካብ ዝርከባ ኩባንያታት ተራእዩ ዘይፈልጥ ደገፍ ዓሰርተታት ኣሽሓት ዩክሬናውያን ናብርኦም ክመርሑን ኣብ ዩክሬን ዝተረፉ ዝፈትዎም ሰባት ክድግፉን ዘኽእሎም እዩ ኢሉ። ሩስያ ኣብ ልዕሊ ዩክሬን ዘካየደቶ ወራር ስዒቡ ቁጽሪ ናይቶም ኣብ ኤውሮጳ ዝኸዱ ዩክሬናውያን ስደተኛታት ልዕሊ 5.9 ሚልዮን በጺሑ ኣሎ። ካብዚኣቶም እቶም 1.3 ሚልዮን ኣብ ሩስያን ቤላሩስን ይርከቡ። ካልኦት ብሚልዮናት ዝቑጸሩ ስደተኛታት ድማ ከም በዓል ሶርያ፣ ሱዳንን ኣፍጋኒስታንን ዝኣመሰላ ሃገራት ካብ ዝካየድ ውግእ ህይወቶም ንምድሓን ስደት መሪጾም ኣለዉ። እቶም ስደተኛታት ስራሕ ንክረኽቡ ዘኽእል ጻዕርታት የዋህድ ዘሎ ትካል ቴንት ጋርትነርሺፕ ፎር ሪፊጅ ዝተባህለ ትካል ግብረ ሰናይ እዩ። ኣብ ኤውሮጳ ካብ ዝርከቡ ዩክሬናውያን ስደተኛታት እተን ዝበዝሐ ደቂ ኣንስትዮ ምዃነን ዝሕብር እቲ ትካል፣ ስራሕ ኣብ ምርካብ ዝተፈላለየ ዕንቅፋታት ከም ዘጋጥመን ይጠቅስ። ካብቶም ዘጋጥሙን ብድሆታቶም ቀንዲ ድማ ቋንቋ ናይታ ዝተሰዱላ ሃገር ክዛረባ ዘይምኽኣለንን ቆልዑ ምእላየን እዮም። ብተበግሶ እዚ ትካል ከኣ ኣማዞን፣ ሂልተንን ማሪዮትን ሓዊሱ ዓበይቲ ኩባንያታት ኣብ ዝቕጽሉ 3 ዓመታት 13,680 ዩክሬናውያን ካልኦት ስደተኛታትን ክቖጽራ ቃል ኣትየን ኣለዋ። ከም ኣዴኮ ዓብዪ ትካል ኣቕራቢ ሓይሊ ሰብ ዝኣመሰለ ናይ ስራሕ ትካላት እውን ን150,000 ስደተኛታት ስራሕ ኣብ ምርካብ ከም ዝሕግዛ ተፈሊጡ ኣሎ። ብተወሳኺ ከም ኣክሰንቸር ንማይክሮሶፍትን ዝኣመሰላ ትካላት ንልዕሊ 86,000 ስደተኛታት ብስልጠና ክሕግዛ ድልዋት ምዃነን ይሕብራ። ስብርባር መርከብ ታይታኒክ ንምርኣይ ትሕቲ ባሕሪ ዝኣተዉ ቱሪስት ደሃዮም ጠፊኡ። ብቕድሚ ትማሊ ሰንበት ስብርባር መርከብ ታይታኒክ ዝርእዩ ቱሪስት ሒዛ ናብ ትሕቲ ባሕሪ ዝኣተወት ሳብማሪን ወይ ከዓ ጠላቒት መርከብ ብምስዋራ ኣብ ኣትላንቲክ ሰፊሕ ስርሒት ይካየድ ከም ዘሎ ተገሊጹ። ምስታ ንእሽቶ ሳብማሪን ዝነበረ ርክብ ናብ ባሕሪ ካብ እትጠልቕ ድሕሪ ኣስታት 1 ሰዓትን 45 ደቓይቕ ከም ዝጠፍአ ሓለዋ ባሕሪ ኣሜሪካ ገሊጹ። ኦሸን ጌት ዝተባህለ ትካል ዑደት ነቶም ኣብታ ጠላቒት መርከብ ዝነበሩ ሓሙሽተ ሰባት ንምድሓን ኩሎም ኣማራጭታት ይፍትኑ ከም ዘለዉ ኣፍሊጡ። ነቲ ን8 መዓልታት ዝጸንሕ ጉዕዞ ዝኽፈል ዋጋ ትኬት 250,000 ዶላር ናብቲ ኣብ 3,800 ሜትሮ ወይ ከዓ 12,500 ጫማ ዕምቆት ዝርከብ ስብርባር ታይታኒክ ምጥላቕ ዝሕውስ እዩ። ትካላት መንግስቲ ሓይሊ ባሕሪ ኣሜሪካን ካናዳን ከምኡውን ንግዳዊ ትካል ዓሚቕ ባሕሪ ነቲ ስርሒት ህይወት ኣድሕን ክሕግዙ ከም ዘለዉ ሰበ ስልጣን ሓቢሮም ኣለዉ። ስብርባር መርከብ ታይታኒክ ካብ ሴንት ጆንስ ኒውፋውንድላንድን ንኣንፈት ደቡብ ኣስታት 700 ኪሎ ሜትር ርሒቑ ይርከብ። እታ ብትካል ኦሸን ጌት ታይተን ሳብማርሲብል እትውነን ምዃና ዝእመን ሳብማሪን ዓቐን መኪና ጽዕነት ዘለዋ እያ። ሓሙሽተ ሰባት እትሕዝን መብዛሕትኡ ግዜ ን4 መዓልታት ህጹጽ ቀረብ ኦክስጅን ሒዛ ትጥሕልን እያ። ትማሊ ሰኑይ ድሕሪ ቀትሪ ሪያን ኣድሚር ጆን ማወገር ካብ ሓለዋ ባሕሪ ኣሜሪካ ኣብ ዝሃቦ ጋዜጣዊ መግለጺ፣ ኣብዚ እዋን እዚ ካብ 70 ክሳብ ሙሉእ 96 ሰዓታት ክህሉ ንግምት ኢሉ። ብተወሳኺ ክልተ ነፈርቲ፣ ሓንቲ ሳብማሪን ካልእ ሓጋዚ መሳርሕን ናብቲ መርከብ ከም ዝተዋፈራ ብምሕባር፣ እቲ ድለያ ዝካየደሉ ዘሎ ከባቢ ርሑቕ ብምዃኑ ግን ስርሒታት ኣጸጋሚ ከም ዝገብሩ ኣመልኪቱ። ወዲ 58 ዓመት እንግሊዛዊ ቢልዮነር ነጋዳይን ዳህሳስን ሃሚሽ ሃርዲን ካብቶም ኣብታ ዝጠፍአት ሳብማሪን ዝነበሩ ምዃኑ ስድርኡ ኣፍሊጦም ኣለዉ። ሃርዲን ቅድሚ መገሽኡ ብማሕበራዊ መራኸቢታት ኣብ ዘርግሖ መልእኽቲ፣ ኣብ መወዳእታ ናብቲ ስብርባር መርከብ ታይታኒክ ዝርከበሉ ከብዲ ባሕሪ ክጓዓዝ ምብቅዑ ሕቡን ምዃኑ ገሊጹ ነይሩ። ኣብ 2023 ናይ መጀመርታን እንኮን ሰብ ዝሓዘ ተልእኾ ናብ ታይታኒክ ክኸውን ተኽእሎ ኣሎ ክብል እውን ወሲኹ ሓቢሩ። እታ ሳብማሪን መብዛሕትኡ እዋን ሓደ ፓይለት ምስ ሰለስተ ኣጋይሽ እትጓዓዝ ኮይና፣ መገሻኣ ግን ኣብ ኒውፋውንላንድን ኣብ ዝርከብ ሴንት ጆንስ እዩ ዝብገስ። ነፍሲ ወከፍ ናብቲ ስብርባር ዝግበር ምጥላቕ ድማ እንኮላይ ምውራድን ምድያብን ኣስታት 8 ሰዓታት ከም ዝወስድ ይንገር። ትካል ዑደት ኦሽን ጌት ዝውንነን ሰለስተ ሳብማሪንስ ኣብ ዌብሳይቱ ብዝርዝር ዘቐመጠን ኮይኑ፣ እታ ታይታን ብዝብል እትፍለጥ ጥራይ እያ ናብ ስብርባር ታይታኒክ ዘብጽሕ እኹል ዕምቆት ክትጥሕል ዓቕሚ ዘለዋ። ዝሓለፈ ዓመት ብታይታን ሳብማርሲብል ዝተጓዕዘ ሪፖርተር ሲቢኤስ ዴቪድ ፖግ፣ ክልቲኦም ማለት እውን ኣባላት ሳብማርሲብልን ኣብ መሬት ዘለዉ ሰራሕተኛታትን ከጋጥሞም ዝኽእል ጉዳያት ብዝምልከት ኣብ ዝሃቦ መግለጺ፣ ኣብዚ እዋን እዚ ምስታ መርከብ ዝረዳድኣሉ ዝኾነ መንገዲ ከም ዘየለ ኣረዲኡ። ነዚ ከም ምኽንያት ዘቐመጦ ድማ ጂፒኤስ ይኹን ራድዮ ኣብ ትሕቲ ማይ ዘይምስርሖም እዩ ኢሉ። ንሱ ወሲኹ፣ እቶም ተሳፈርቲ ኣብ ውሽጢ እታ መርከብ ብደገ ስለ ዝተዓሸጉ፣ ዋላ እውን ባዕሎም ናብ ላዕለዋይ ኣካል ማይ እንተወጹ፣ ካብ ውሽጢ ክወጹ ዝኽእልሉ መንገዲ ግን የለን ኢሉ። ኣብ ደገ ዝርከቡ ሰራሕተኛታት ክሕግዙኻ እንተዘይክኢሎም፣ ካብታ ጠላቒት መርከብ ክትወጽእ ኣይትኽእልን ኢኻ ክብል ኣረዲኡ። ኣብ እዋናታ ዝዓበየት መርከብ ዝነበረት መርከብ ታይታኒክ ኣብ 1912 ካብ ሳውዛምፕተን ናብ ኒውዮርክ ኣብ ዝገበረቶ ናይ መጀመርታ ጉዕዞ ምስ በረድ ተላቲማ ከም ዝጠሓለት ይንገር። ካብቶም ኣብታ መርከብ ዝነበሩ 2200 ተሳፈርትን ሰራሕተኛታትን ድማ ልዕሊ 1500 ሞይቶም። ኣብ ታይዋን ዝርከቡ መማህራን መዋእለ ህጻናት ነቶም ህጻናት ዘደንዝዝ ነገር ብምሃቦም ተኸሲሶም። ኣብ ከተማ ኒው ታይፔይ ኣብ ዝርከብ መዋእለ ህጻናት መምሃራን ንህጻናት ብፌሮባርቢታልን ቤንዞዳይዜፒንን ዝሓሸ ሽሮፕ ንጉንፋዕ ብምሃቦም ተኸሲሶም። ፖሊስ እቶም ህጻናት ድሕሪ ናይ ሰሙናት ምርመራ ንምንታይ እቲ ወልፊ ዝፈጥር ሽሮፕ ብተደጋጋሚ ከም ዝተዋህቦም ንጹር ከም ዘይኮነ ይገልጽ። እዚ ንጥረ ነገር መድሃኒት ዋላ እኳ እንተኾነ፣ ነዚ ክትዕ ስዒቡ ብዙሓት ስድራ ቤታት ኣብ ደገ ህንጻታት መንግስቲ ተቓውሞ የስምዑ ኣለዉ። ትማል ሰንበት ኣብ ከተማ ኒው ታይፔይ ብኣማኢት ዝቑጸሩ ወለዲ ተቓውሞኦም ኣስሚዖም፣ ኣብ መርመራ ፖሊስ ግልጽነት ክህሉ ድማ ሓቲቶም። ትማል ሰኑይ ኣብ ደቡባዊት ከተማ ካኦሲዮንግ ኣብ ካልእ ሸነኽ ደሴት ታይዋን ኣብ ዝርከብ ማእከል ሕክምና ተመሳሳሊ ፍጻመ ኣጋጢሙ። ኣርባዕተ ሓካይም ካብ ቤት ጽሕፈት ጥዕና እቲ ከባቢ ንኣስታት 20 ህጻናት ፌኖራቢታል ብዘይግቡእ ብምጥቃም ገበነኛታት ኮይኖም ተረኺቦም። ነዚ ስዒቡ ድማ እቶም ሰብ ሙያ ጥዕና ንሽዱሽተ ኣዋርሕ ካብ ስርሖም ክእገዱን ነፍሲ ወከፎም 46,121 ዶላር ክኸፍሉን ተኣዚዞም። ኣብቲ ማሕበረሰብ ቁጥዐን ፍርሕን ኣብ ዝሰፍሓሉ ዘሎ እዋን፣ ሆስፒታል ከተማ ታይፔይ ንተምሃሮ መዋእለ ህጻናት ብነጻ መርመራ ደም ክህብ ጀሚሩ ይርከብ። እዚ መርመራ እዚ እቶም ህጻናት ኣብ ደሞም መድሃኒት እንተሃልይዎም ንምፍታሽ እዩ። ኣብ ወርሒ ግንቦት ወለዲ ኣብ ከተማ ኒው ታይፓይ ኣብ ዝርከብ ናይ ብሕቲ መዋእለ ህጻናት ሰራሕተኛታት ንደቆም ዘይፍለጥ መድሃኒት ይህቡ ከም ዘለዉ ብምግላጽ ክሲ ኣቕሪቦም ነይሮም እዮም። ነዚ ስዒቡ ድማ እዩ እቲ መርመራ ፖሊስ ተኸፊቱ። ኣቦ ሓደ ወዲ 5 ዓመት ቆልዓ ዝኾነ ማይክ ኣብ ዝሃቦ ሓበሬታ፣ ወለዲ ኣብ ወርሒ ለካቲት ኣብ ዝኽበር በዓል ሓድሽ ዓመት ህጻናት ምድንዛዞም ከም ዘስተውዓለሉ ገሊጾም። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።